ሰላምታና ተቐበሉ ፍቱዋት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ከነስዕብ ኢና፣ ከም ወትሩ ምክትታልኩም ኣይፈለየና። ማንቸስተር ዩናይትድ ኣብ ልዕሊ ክልተ ተጻወትቲ ዓይና ተውድቕ። ማንቸስተር ዩናይትድ ንክልተ ተጻወትቲ ክለብ ባየር ለቨርኩሰን ብቐረባ ትከታተሎም ከም ዘላ ተሓቢሩ። ሬድ ዴቭልስ ንተጻወትቲ ለቨርኩሰን ዝኾኑ ሙሳ ዲያቢን ጀረሚ ፍሪፓንግን ናብ ኦልድ ትራፎርድ ከተግዕዝ ኣብ እተካይዶ ዘላ መስርሕ ዝያዳ ጻዕርን ድርብ ስራሕን ይጽበያ ኣሎ ክበሃለላ እንከሎ፣ ናይ ቡንደስሊጋ ክለብ ዝኾነት ባየር ለቨርኩሰን ድማ ነዞም ክልተ ተጻወትቲ ኣብ ኤውሮጳ ካብ ዘለዉ ብሉጻት መንእሰያት ተጻወትቲ ገይራ ከም እትሓስቦም ብምግላጽ፣ ብቐሊሉ ከተፋንዎም ድሌት ከም ዘይብላ ብተደጋጋሚ ይግለጽ ኣሎ። ሜይል ስፖርት ኣብ ገጻታ ኣብ ዘስፈረቶ ሓበሬታ፣ ዩናይትድ ዲያቢ ኣብ ግጥማት ቡንደስሊጋ ጀርመን ድሕሪ ዘርኣዮ ዝድነቕ ናይ ውድድር ዓመት ናብ ፕሪምየር ሊግ እንግሊዝ ንኸተሰጋግሮ ኣብ ሓጺር እዋን ዝርርብ ከተካይድ ድሌት ከም ዘለዋ ሓቢራ ኣላ። እዚ ከምዚ ኢሉ እንከሎ፣ ኣሰልጣኒ ማንቸስተር ዩናይትድ ተን ሃግ ኣብ ዝቕጽል መስርሕ መስኮት ምስግጋር ኣብ የማናይ ክንፊ መስመር ምክልኻል እታ ጋንታ ኣማራጺታት ንምድልዳል ክሰርሕ እንከሎ፣ ካብቶም ነዚ ቦታ ይበቕዕ ኢሉ ዝሓረዮም ጀረሚ ፍሪፓንግ ቀዳማይ ምርጭኡ ምዃኑ እዩ ዝሕበር ዘሎ። እዞም ክልተ ተጻወትቲ ክለብ ባየር ለቨርኩሰን ምስ ክለቦም ዘለዎ ውዕል ንኸብቅዕ ገና 2 ዓመታት ስለ ዝተርፍ፣ እታ ክለብ ነዞም ክልተ ተጻወትቲ ንምሻጥ ብቐሊሉ ፈቓደኛ ክትከውን ከም ዘይኮነት ክግመተላ እንከሎ፣ ኣብ ገጻት ጀርመናዊት ጋዜጣ ቢልድ ሰፊሩ ዘሎ ጽሑፍ ከም ዘረድኦ ድማ፣ እታ ክለብ ንመሸጣ ዝምልከት ፍጹም ድሌት ከም ዘይብላ ይግለጽ። ናብ ማድሪድ እንተዝመጽእ ደስ ምበለኒ፣ ካማቪንጋ። ኤድዋርዶ ካማቪንጋ ብዛዕባ እቲ ዛጊት ዝናፈስ ዘሎ ወረ ምስግጋር ኪልያን ምባፐ ኣመልኪቱ ርእይቶኡ ሂቡ ኣሎ። ኮኾብ ተጻዋታይ ክለብ ሎስ ብላንኮስ ኤድዋርዶ ካማቪንጋ ኣብ ሃገራዊት ጋንታ ፈረንሳ ወዲ ጋንትኡ ዝኾነ ኪልያን ምባፐ ምስኡ ኣብ ጎኑ ኮይኑ ኣብ ሪያል ማድሪድ ንኽጻወት ባህጊ ከም ዘለዎ ተኣሚኑ። እቲ ፈረንሳዊ ምስ ፓሪስ ሴን ጀርመይን ዘለዎ ውዕል ከሐድስ ከም ዘይደሊ ድሕሪ ምግላጹ፣ ኣብ ዕዳጋ ተጻወትቲ መዛረቢ ኣርእስቲ ክኸውን እንከሎ፣ ዛጊት ምስታ ክለብ ዘለዎ ውዕል ኣብ ምዝዛም ናይ ዝመጽእ ዓመተ ውድድር ከብቅዕ እዩ። ብዛዕባ እዚ ተጻዋታይ ኣብ ዝለዓለሉ ግዜ ከኣ ብተደጋጋሚ ናብ ስጳኛ ከምርሕ ምዃኑ እዩ ክንገር ጸኒሑ። በዚ ምኽንያት ከኣ ኣብ ክራማት 2024 ብነጻ መስርሕ ምስግጋር ክፋኖ ተኽእሎታት ኣሎ። እዚ ከኣ ብዘገርም መልክዑ ምስ ውጥን እታ ክለብ ፈጺምካ ዘይቃዶ ይመስል። ስለ ዝኾነ ከኣ እዛ ፓሪሳዊት ክለብ ንመሸጣ ከተቕርቦ ከም እትኽእል እዩ ዝግመት። ምስ ሪያል ማድሪድ ዝጻወት ኣባል ሃገራዊት ጋንታ ፈረንሳ ዝኾነ ካማቪንጋ እምበኣር፣ ካብ ፈረንሳውያን ጋዜጠኛታት ንዝቐረበሉ ብዘይካ ርእይቶኡ ክህብ ክሰኣል ፍቓደኛ ኣብ ዘይኮነሉ ናይ ቃለ መሕትት ኩነታት፣ ብዛዕባ እቲ ምስግጋር ብኣወንታ ከም ዝቕበሎ እዩ ሓቢሩ። ኒውካስል ንናይ ቅድም ብሉጽ ተጻዋታይ ሊቨርፑል ከተፈርም ኣለዋ፣ ሉዊስ ሳሃ። ኒውካስል ዩናይትድ ድሕሪ 20 ዓመታት ንፈለማ እዋን ናብ ግጥማት ሻምፒዮንስ ሊግ ክትሳተፍ ምብቃዓ ስዒቡ፣ ሒዝናዮ ኣብ ዘለና ወርሒ ክራማት ዓቕማ ንምድልዳል ንኣጥቃዓይ ባየር ሙኒክ ሳዲዮ ማነ ከተሰጋግሮ ከም ዘለዋ ተሓቢሩ። ኒውካስል ኣብ ቀረባ እዋን ኣብ እተዛዘመ ዓመተ ውድድር ፕሪምየር ሊግ እንግሊዝ ናይ ራብዓይ ደረጃ ሒዛ ክትዛዝም እንከላ፣ ድሕሪ 20 ዓመታት ንፈለማ እዋን ናብ ግጥማት ሻምፒዮንስ ሊግ ተሳታፍነታ ኣረጋጊጻ እያ። በዚ ሒዛቶ ዘላ መድረኽ ከኣ ኒውካስል ንናይ ኤውሮጳ ውድድር ዝኸውን ብቕዓት ክትድልብ ኣድላዪ ምዃኑ ብዙሓት ዝሰማምዕሉ እዩ። እዚ ክውን ክኸውን እንተኾይኑ ከኣ ስዒቡ ኣብ ዝካየድ ናይ ምስግጋር ወቕቲ ንቑሕ ተሳትፎ ከተርኢ ትጽቢት ይግበረላ። ናይ ቅድም ኣጥቃዓይ ማንቸስተር ዩናይትድ ሉዊስ ሳሃ፣ ሳዲዮ ማነ ንኒውካስል ኣገዳሲ ተወሳኺ ብቕዓት ክኸውን ከም ዝኽእል እዩ ዝኣምን። እዚ ወዲ 31 ዓመት ተጻዋታይ ብ35.1 ሚልዮን ፓውንድ ናብታ ክለብ እኳ ተተጸንበረ፣ ካብ መንጎቶም እታ ክለብ ክሸጦም እትደሊ ተጻወትቲ ሓደ ምዃኑ ጀርመናዊት ጋዜጣ ቢልድ ትሕብር። ኒውካስል ዋላ እኳ ዝድነቕ ናይ ውድድር ዓመት እንተሕለፈት፣ ሕጂ ግን ደረጃኦም ዝሓለዉ ፕሮፌሽናል ተጻወትቲ ከድልይዋ እዮም። ጽዋእ ዝዓተሩን ከመይ ጌርካ ኣብ ደረጃ ዋንጫ ንኽትበጽሕ ትዕወት ዝፈልጡን ተጻወትቲ ከድልዩ እዮም ክብል ሉዊስ ሳሃ ንማዕከን ዜና ቢት ወይ ርእይቶኡ ሂቡ። እዚ ዝቕጽል ስጉምቲ ናይታ ክለብ እዩ። ስለ ዝኾነ ከኣ ከም ሳዲዮ ማነ ዝኣመሰሉ ተጻወትቲ ነታ ክለብ ናብ ዝለዓለ ደረጃ ንኽትበጽሕ ብርግጽ ክሕግዙን መበገሲ ክኾኑን ይኽእሉ እዮም ይብል ሳሃ። ሳሃ ወሲኹ፣ ቅድሚ ገለ መዓልታት ኣብ እተዛዘመ ዓመተ ውድድር ካብ ፕሪምየር ሊግ እንግሊዝ ካብ ዝወረዳ ክለባት ሓንቲ ዝኾነት ሌስተር ሲቲ ኣብ መስርሕ ምስግጋር ብዝገበረቶ ናይ ሕርያ ጌጋ ዋጋ ክትከፍል ከም እተገደደትን ከም ኣብነት ክትውሰድ ከም ዝግባእን ብምጥቃስ፣ ኒውካስል ግስጋሴኣ ከም ዝቕጽል ከተረጋግጽ እንተኾይና፣ እቲ ክኾና ዝኽእል ገጸ ባህሪ ከም ዘምጸት ርግጸኛ ክትከውን ከም ዘለዋ እዩ ድማ ዘጠንቅቕ። ኒውካስል ኣዝያ ክትጥንቀቐሉ ዘለዋ ግዜ ሕጂ እዩ፣ ምኽንያቱ ከም ሌስተር ሲቲ ዝኣመሰላ ክለባት ክኾነን ዝኽእል ሓቀኛ ገጸ ባህሪ ሒዘን ክቐርባ ብዘይምኽኣለን ኣበይ በጺሐን ከም ዘለዋ ምርኣይ የድሊ ክብል ሳሃ ብተደጋጋሚ እዩ መጠንቀቕትኡ ሂቡ ዘሎ። ከም ማነ ዝኣመሰሉ ተጻወትቲ ምፍራም ኣብ ዓበይቲ ደረጃታት ንኽትዕወት ዘኽእል ነገር እዩ እዩ ድማ ይብል። ሒዝናዮ ኣብ ዘለና ክራማት ኣብ ዝካየድ ናይ ምስግጋር መስርሕ ኒውካስል ንማነ ከተፈርም ከም ዘለዋ ካብ ዘመኸሩ ገዳይም ፕሮፌሽናላት ተጻወቲ ሳሃ ጥራይ ዘይኮነ፣ ናይ ቅድም ተኸላኻላይ ሊቨርፑልን ቸልስን ዝነበረ ግሌን ጆንሶን እውን ሓደ ካብቶም ርእይቶኦም ዘስምዑ ኮይኑ ኣሎ። ሊዮኔል ሜሲ ኣብ መዓርፎ ነፈርቲ ቤይጂንግ ብፖሊስ ይተሓዝ። ኣርጀንቲናዊ ኮኸብ ኩዕሶ እግሪ ዓለም ሜሲ ኣብ መዓርፎ ነፈርቲ ቤይጂንግ ን2 ሰዓታት መመላእታ ከም እተኸላበተ ተሓቢሩ። ሜሲ ሃገሩ ኣርጀንቲና ምስ ኣውስትራልያ ኣብ እተካይዶ ምሕዝነታዊ ግጥም ንምስታፍ ኣብ ጉዕዞ እንከሎ እዩ ኣብቲ መዓርፎ ነፈርቲ ብፖሊስ ተታሒዙ። ነዚ ስዒቡ እኳ እዩ ን2 ሰዓታት መመላእታ ከም እተኸላበተ ዝግለጽ ዘሎ። ኣብ መዓርፎ ነፈርቲ ቤይጂንግ ብፖሊስ ቻይና እተተሓዘ ሜሲ ጉዳዩ ምስ ፓስፖርት እተተሓሓዘ ክኸውን እንከሎ፣ ብሰበ ስልጣን ኢሚግሬሽን ቻይና ፓስፖርት ከርኢ ኣብ እተሓተተሉ እዋን ኣብ ክንዲ ናይ ሃገሩ ኣርጀንቲና ናይ ስጳኛ ፓስፖርት ሒዙ ብምጽንሑ እዩ ተባሂሉ ኣሎ። ብተግባራት ሜሲ እተቖጥዑ ሰራሕተኛታት ጸጥታ መዓርፎ ነፈርቲ ቤይጂንግ ከም ሞሳ ተግባራቱ ንልዕሊ 2 ሰዓታት ኣብቲ መዓርፎ ነፈርቲ ከም ዝጸንሕ ከም ዝገበሩ ድማ ተፈሊጡ ኣሎ። ቤርሌስኮንን ሚላንን። ቤርሌስኮኒ በዓል ታሪኽ ወናኒ ሚላን እዩ ዝበሃለሉ። ብሓፈሻ ሚላን ወናኒት 29 እተፈላለያ ሽልማታትን ዓወታትን ክትከውን ዘብቅዐ ምዃኑ ድማ ይእመን። እዚ ናይ ቅድም ቀዳማይ ሚኒስተር ኢጣልያ ኣብ መበል 86 ዓመት ዕድሚኡ ካብዛ ዓለም ብሞት ተፈልዩ። ኪንዮት ፖለቲካዊ ንጥፈታቱ ኣብ ነፍሲ ወከፍ ብዛዕባ ክለብ ኩዕሶ እግሪ ሚላን ኣብ ዝለዓለሉ እዋን ስሙ ማዕረ ማዕሪኡ እዩ ዝለዓል። በዚ ኮይኑ በቲ ወናኒ ታሪኽ ሚላን እዩ እንተተባህለ ምግናን ኣይኮነን። ሚላን ካብ ሴሪኣ ክሳብ ኢጣልያ ሱፐር፣ ካብ ሻምፒዮንስ ሊግ ክሳብ ሻምፒዮን ክለባት ዓለም ንኽትከውን ዘኽኣለ መዋሊኣ ድማ እዩ። ብሓፈሻ ሚላን ኣብ ትሕቲ ቤርሉስኮኒ 29 ዓበይቲ ዓወታት ክትሓፍስ ክኢላ እያ። ፈለማ ሻምፒዮንስ ሊግ ኤውሮጳ ዝጀመረሉ ኣከራኻሪ ዝነበረ ጉዳያት እንታይ እዩ ነይሩ? ሻምፒዮንስ ሊግ ኤውሮጳ ካብ ዝጅመር ሙሉእ ሰለስተ ዓሰርተ ዓመታት ኣቑጺሩ ኣሎ። ኣብ ሙሉእ እዚ 30 ዓመታት ግን ከምታ ናይ ፈለማ ዓመት ተመክሮ ገይሩ ኣካታዒ ዝነበረ እዋን ዛጊት ኣይተራእየን። ኣብ ዓመተ 1992-93 መጸውዒ ስም እቲ ሊግ ንዝነበረ ኤውሮፓ ካፕ ሰሪዙ ብሻምፒዮንስ ሊግ ክጽዋዕ ጀሚሩ። ኣብቲ እዋን ውሪት ዝነበረት ፈረንሳዊት ክለብ ማርሴ ንከም በዓል ፍራንኮ ባሬዚ፣ ፓውሎ ማልዲኒ፣ ፍራንክ ራካርድን ቫን ባስተንን ዝሓቖፈት ኤሲ ሚላን ስዒራ እያ ጽዋእ ሻምፒዮንስ ሊግ ዓቲራ። በዚ ፍጻመ እዚ ከኣ ግጥማ ሻምፒዮንስ ሊግ ኤውሮጳ ካብ ዝጅመር እታ እንኮ ጽዋእ ናይቲ ግጥም ዝዓተረት ፈረንሳዊት ክለብ ክትከውን ብምኽኣል ስማ ኣብ ታሪኽ ኣወሪቓ ትርከብ። ነቲ ኣብ ሙኒክ እተኻየደ ናይ ፍጻመ ግጥም እዘን ክለባት ማርሴ ንክትዕወተሉ እታ እንኮ ሸቶ ባሲል ቦሊ እኽልቲ ነይራ እያ። ኣብዚ ሎሚ እዋን ንከም ሊዮኔል ሜሲ፣ ኔይማርን ምባፐን ዝሓቖፈት ፓሪስ ሴን ጀርማን ክትዕወተሉ ዘይከኣለት ማርሴ ክትዕወተሉ ክኢላ እያ። እዚ ይኹን እምበር ዓወት ማርሴ ብናይ ውጽኢት ምቕያር ማለት ማች ፊክሲንግ ቅልውላው ስሙ ዘኽፍእ ክኸውን በቒዑ እዩ። ኣብቲ ናይቲ ዓመት ጽዋእ ሊግ ፈረንሳ ዝዓተረት ክለብ ማርሴ ባዕላ ክትከውን እንከላ ብናይ ውጽኢት ጸወታ ምቕያር ማለት ማች ፊክሲንግ ጸይቂ ተኸሲሳ እተላበሰቶ ክብሪ ከም ዝቕንጠጥ እዩ ተገይሩ። እቲ ውሳነ በዚ ከየብቅዐ ካብቲ ሊግ እውን ሓደ ደረጃ ንድሕሪት ከም እትምለስ ተገይሩ። ኣብቲ እዋን ውድድራት ሻምፒዮንስ ሊግ ዘይካም ናይ ሎሚ ዝሳተፋ ክለባት ሸሞንተ ጥራይ እየን ነይረን። ማርሴ ከኣ ዝኾነ ይኹን ስዕረት ከይጠዓመት እያ ናብ ናይ ፍጻመ ጸወታ በጺሓ ነይራ። ናይቲ እዋን ፕረዚደንት እታ ክለብ በርናርድ ታፔ ኣብ ናይ 1991 ግጥማት ኤውሮፓ ሊግ ክለቡ ኣብ ናይ ፍጻመ ጸወታ በጺሓ ስለ እተሳዕረት በዚ ጉሂኡ ኣብ ዝቐጸለ ዓመተ ውድድር ብዙሕ ወፍሪ ኣብታ ጋንታ ክገብር ተራእዩ። ንሓላሉ ዳት ፋብያን ባርተዝን ተኸላኸላይ ማርሴል ዴሳይን ናብ ክለቡ ጸንቢሩ። ብተመሳሳሊ ኣጥቃዓይ ኣለን ቦክሲች ከኣ ምስ ማርሴ ክጻወት ፈሪሙ። በዚ ከኣ ኣብ ሰለስተ ግጥማት ብምዕዋትን ኣብ ሰለስተ ካልእ ግጥማት ማዕረ ብምውጻእን ናብ ናይ ፍጻመ ግጥም በጺሓ። እዚ ይኹን እምበር ማርሴ ጽዋእ ክትዓትር ኢሉ ዝገመተ ዋላ ሓደ ኣይነበረን። ኢጣልያዊት ክለብ ኤሲ ሚላን ኣቐዲማ ኣብ ዓመተ ውድድር 1989 ከምኡውን 90 ዋናጮ ዓቲራ ነይራ። ኣብ ምድባ ከኣ ንሽዱሽተ ግጥማት ስዒራ እያ ናብ ናይ ፍጻመ ጸወታ በጺሓ። ኣብቲ ናይ 26 ጉንበት 1993 ጸወታ ፍጻመ እዘን ክልተ ጋንታታት ግን ኤሲ ሚላን ኩዕሶ ምስ መርበብ ከተራኽብ ክትጽገም ተራእያ። ኣብ መበል 44 ደቂቕ ከኣ ቦሊ ካብ ኣቢዲ ፔሌ ዝመጸቶ ብኹርናዕ እተሃርመት ኩዕሶ ንእለት ኣብ መርበብ ኤሲ ሚላን ኣሰራሲሩ። ኣብ ዓመተ ውድድር 1992-93 ነዛ ጽዋእ ድሕሪ ምዕዋታ ስም ክለብ ማርሴ ብሕማቕ ክለዓል ዝጀመረ ቅድሚ እቲ ናይ ፍጻመ ጸወታ ቅድሚ ገለ መዓልታት እዩ ነይሩ። ማርሴ ማዕረ ማዕረ እቲ ዋንጫ ሻምፒዮንስ ሊግ ንምዕታር እተካይዶ ዝነበረት ገስጋስ ኣብ ሃገራ እውን ማዕሪኡ ዋንጫ ሊግ ዋን ፈረንሳ ንምዕታር ትሰርሕ ነይራ። ዓበይቲ ክለባት ፓሪስ ሴን ጀርማይንን ሞናኮን ንዋንጫ ሊግ ዋን ፈረንሳ ንምምንዛዕ ኣብ ከቢድ ቅልስ እየን ነይረን። ማርሴ ግን ኣብ ሓደ ጸወታ ብምዕዋት ዘድልያ ነጥቢ ሓፊሳ። እቲ ግጥም ዋላ እኳ ብኸምዚ መልክዕ ተተዛዘመ፣ ንእለት ግን ኣሰካፊ ወረ ክስማዕ ጀመረ። ኣከፋፋሊ ማርሴ ዥን ጃክ ኣይደሊ ንተጻዋታይ ቫሌንሲየስ ዛክ ግላስማን ናይ 250,000 ፍራንክ ፈረንሳ ጉቦ ሂቡ ዝብል ናይ ጸይቂ ስማዕ። ንክሪስቶፍ ሮበርት ወሲኽካ ካልኦት ክልተ ተጻወቲ ቫሌንሲየስ ጉቦ ከም እተዋህቦም እውን ስዒቡ ተሰምዐ። በዓልቲ ቤት ሮበርት ተጻወቲ ማርሴ ዓሪፎምሉ ናብ ዝነበሩ ሆቴል ብምኻድ እተጠርነቐ ቦርሳ ሒዛ ተመሊሳ። እዚ ብገንዘብ እተጠርነቐ ቦርሳ እዚ ድሒሩ ኣብ እተገብረ ተፍትሽ ኣብ ድሕሪ ገዛ ወላዲታ ኣብ መሬት ተቐቢሩ ተረኺቡ። ኣብ ኩዕሶ እግሪ ንዝረኣዩ ገበናትን ካልኦት ጥሕሰት ሕግን ዝምርምሩ ኣካላት ስርሖም ተተሓሓዝዎ። ማርሴ ኣብ ሊግ ዋን ፈረንሳ ዝዓተረታ ዋንጫ ከም እትሕደግ ተገይሩ። ኣብ ናይ ዝቕጽል ዓመተ ውድድር ዘመን ከኣ ኣብ ግጥማት ሻምፒዮንስ ሊግ ንኸይትሳተፍ እገዳ ተነብረላ። ነዚ ስዒቡ ከኣ ተሳትፎ ግጥማት ሻምፒዮንስ ሊግ ኤውሮጳን ዋንጫ ሊግ ዋን ፈረንሳን ክትወስዶ እተወሰነላ ፒኤስጂ ይትረፈኒ ብምባል እተወሰነላ ክትቅበል ፍቓደኛ ኣይነበረትን። ፒኤስጂ ነዚ ዝወሰነት ወናኒታ ክለብ ዝነበረ ቻነል ፕላስ እተባህለ መደበር ቴሌቪዥን ኣብ ደቡብ ፈረንሳ ንዘለዉ ተዓዘብታ ንዘይምኽሳር ብምሕሳብ እያ እተሓረመቶም። ሳልሳይ ደረጃ ዝሓዘት ሞናኮ ከኣ ኣብ ሻምፒዮንስ ሊግ ከም እትሳተፍ ክግበር እንከሎ፣ ናይ ዓመተ ውድድር 1992-93 ከኣ ተዓዋቲት ክለብ ዘይብሉ ብምዃን ከም ዝዕጾ ተገይሩ። ክሳዕ ለይቲ ሎሚ ከኣ ኣብ ሊግ ዋን ፈረንሳ ናይዚ ዓመተ ውድድር ተዓዋቲት ክለብ የላን። እዚ ይኹን እምበር፣ ኣብ ማርሴ ኣብ ግጥማት ሻምፒዮንስ ሊግ ከምዚ ንዝኣመሰለ ኣነዋሪ ተግባራት ዘርኢ ፍጻመ ጭብጢ ስለ ዘይተረኽባ፣ ዝዓተረታ ጽዋእ ሻምፒዮንስ ሊግ ኣይተሓደገትን። ፕረዚደንት እታ ክለብ በርናርድ ታፐ ከኣ ብዝፈጸሞ ገበን ናይ 2 ዓመታት ማሕዩር ተፈረደ። ምስኡ ተተሓሒዙ እውን ኣይደሊ ን18 ኣዋርሕ ናብ ኩዕሶ እግሪ ገጹ ተንከስ ከይብል እገዳ ተነብረሉ። ኣይደሊ ኣብ ዓመተ 2006 ኣብ ዘሕተማ መጽሓፉ፣ ቅድሚ እታ ናይ ፍጻመ ግጥም ሻምፒዮንስ ሊግ ኤውሮጳ ሓይሊ ዝህብ መድሃኒት ዝሓዘ መርፍእ ከም እተወግኡ ይሕብር። በብእዋኑ ብተመሳሳሊ ገለገለ ተጻወትቲ እታ ክለብ ዝነበሩ እውን ሓይሊ ዝህብ መድሃኒት ከም ዝወሰዱ ዝምስክርዎ ሓቂ እዩ። ቶኒ ካስካሪኖ ብዛዕባ እቲ እተዋህቦ ሓይሊ ዝህብ መድሃኒት ክዛረብ እንከሎ፣ ክሳዕ ሎሚ እንታይ ምዃኑ ኣይፈልጥን። እቲ ዶክተር ከነቓቕሓካ ኢሉ እዩ ሂቡኒ። እንታይ ከም ዝሃበኒ እኳ ተዘይፈለጥኩ፣ ናይቲ እዋን ዓቕመይ ግን ዝያዳ ከም ዝወሰኽኩ ይዝከረኒ። ሕጋዊ እዩ ኢለ እኳ ተሓሰብኩ፣ ከም ዘይኮነ ግን ውሽጠይ ይነግረኒ ነይሩ ይብል። ይኹን እምበር፣ ኣብቲ እዋን እቲ ተጻወትቲ ማርሴ ሓይሊ ዝህብ መድሃኒት ወሲዶም ከይኮኑ መርመራ ተገይሩሎም እዩ። እቲ ውጽኢት ከኣ ደሞም ሓይሊ ካብ ዝህብ መድሃኒት ናጻ ምንባሩ እዩ ዝሕብር ነይሩ። ማሕበር ኩዕሶ እግሪ ኤውሮጳ ኣብቲ እዋን እቲ ኣብ እተገብረ መርመራ ከም ብሓድሽ እኳ እንተ ኣጻረየ፣ ዋላ ሓንቲ ግን ክረክብ ኣይከኣለን። ማርሴ ድማ ናይ ፈለማ ዋንጫ ሻምፒዮንስ ሊግ ብምዕታር ታሪኽ እኳ ተሰርሐት፣ ናይቲ እዋን እቲ ዝዓበየ ኣካታዒ ጉዳይ ምንባሩ ግን ሕጂ እውን እንተኾነ ዝርሳዕ ኣይኮነን። ክቡራት ተኸታተልትና፣ ንሎሚ ዝሓዝናዮም ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ብዝተረፈ ሰላም፣ ብዝተረፈ ሰላም፣ ብዝተረፈ ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።